دقاقينكي دماغي كم حكي شوعات زي عقد زقبرخا معالتاو لمدتات باقباب انبر باقات امزي عقتاي تخوننيخا تقباب دماخا معالت لمدخا زهنصيو مبزحتيهم سبات ካብ ድቃሶም ተባራቢሮም ንመዓልቶም ይጅምርዋ ሰዓቶም ናይ ኣላርም ድምጽ ተስምዕ ቴሌፎኖም ቫይብሬት ትገብር ዝኾነ ሓድሽ ነገር ከይሰርሑ መዓልቶም ብተመሳሳሊ ምንቅስቃሳት ትሓልፍ ስምዓን ወሎዶይ ዓወት ኣብ ናይ ሓደ ለይቲ ገጅፍ ለውጥ መምጻእ ዘይኮነስ ካብ ውሕዳት ቀለልቲ ዲስፕሊን ዝሓቱ ነገራት ብቕልጻ ልምልምማድ ዝመጽእ ስለምንታይ ገለ ሰባት እንዳተዓወቱ ገለ ዘይዕወቱ ኢለ ይሓስብ ነይረ ድሕሪ ግዜ ግና ነዛሕቶ መልስ ረኺበላ እተፋላላይ ኣብ መዓልታዊ ልምድታት ምርኮስ እዩ ኣብዛ ቪድዮ እዚኣ ድማ እቶም ሸውዓተ ልምድታት መዓልታዊ ክትዘውትሮም ዘለካ ነገራት ክነዕለሎም ኢና እዚኦም እቶም ስነ ስርዓት ዘለዎ ብቐሊል ዘይዕገት ሰብ ዝገብሩኻ ንመዓልትኻ ጻማ ዝህቡ ንኣተሓሳስባኻ ንጽሩነት ዝህቡ ንተግባርካ ሓይሊ ዝልግሱ ልምድታት ከካፍለካ ተዳልየ ኣለኹ ካመን ካብ ዴንሰል ዋሽንግተን ናብ ትግርኛ ዝተተርጎመ ስለዚ ኣብዚ ቻነል ሓድሽ ተኾንካ ሰብስክራይብ ግበር ነዚ ቪድዮ ካመታ ናብ ኩሉ ክበጽሕ ላይክ ሃቦ ናብ ዕሩኽትካ መሓዙትካ መቕርብካ ብሓፈሻ ናብ ተሓልየሉ ሰብ ሸር በለሉ ኣበይ ሃገር ኩንካ ትከታተለኒ ኣለኻ ድማ ቦታ ኮመንት ግደፈለይ ብዝተረፈ ግን ክቕጽለልካ ለውጥ ዘይገበርካ ክንስኻ ድኻም እንተተሰሚዕካ ወይ ተወሳኺ ዓቕሚ ከም ዘለካ እንተፈሊጥካ ከምኡውን ግዜኻ ኣእምሮኻ መጻኢኻ ክትቋጻጸረሉ እንተኾንካ ነዛ ቪድዮ ምርኣይ ጥራይ ኣኻል ኣይኮነን ጽቡቕ ጌርካ ከተስተንትናየ ዝለዋወበካ ምኽንያቱ ሓደ ሓሳብ ሓደ ልምዲ ንኹሉ እንትናኻ ቅይሮ ስለ ዝኽእል ቀዳማይ ልምዲ መዓልትኻ ቅድሚ ምጅማርካ መደብ ኣውጻላ ሓደ ካብቲ ኣብ ህይወት ዘመንካ ክትሰምዖ ዘድልየካ ሓያል ምኽሪ ክህበካ መዓልትኻ ክሳብ ትውዳእ ኣይትጀምር እዚ እንታይ ማለት እዩ ኢልካ ትኸውን ኢኻ እዚ ማለት ብፕላን ናብ ዘይተዳለወ ጓል መንገዲ ሓንቲ መዓልቲ ፈጺምካ ክትኣቱ የብልካን ማለት እዩ ፈጺምካ ክትባራበርን እንታይ ክትገብር ከም ዘለካ ክትሓስብን የብልካን ግን እንተ ጌርካዮ ህይወት ክትቋጻጸረካያ መደብ እንተ ዘይብልካ ድማ እመነኒ ካብ ካልእ ሰብ ኣይትሓይሽን ኢኻ ምኽንያቱ ካልእ ሰብ እውን ከምኡ ዓይነት ህይወት ኣለዎ እዩ ሬኻ ወለዶይ መብዛሕትኦም ሰባት ብሓሳብ ዘይኮነስ ብግምት እዮም ዝነብሩ ካብ ድቃሶም ተሲኦም ቴሌፎኖም ጥውቑ ትኩረቶም ዝሰርቕ ነገራት ስኩረል እንዳገበሩ ይርዩ ህጹጽ ዝኾነ ነገር ይደልዩ ነዚ ድማ ህይወት ይብልዎ ግን እዚ ምዕባልን ለውጥን ዘይብሉ ብህይወት ምህላው ጥራይ እምበር ህይወት ኣይኮነን ኣብ መንጎ ቢዝ ሰብን ኣበርካቲ ሰብን ዘሎ ፍልልይ እንታይ ይመስለካ እቲ ፕላን እዩ ፕላን ንመዓልትኻ ቅርጺ የትሕዞ ንግዜኻ ዕላማ ይሂቦ ብዓብዪ ድማ ዲስፕሊን ይምህረካ ኣስተውዕል እቲ ናይ ፕላን ምውፃእ መደብ ነዊሕ ኣይወስድን እዩ ነፍሲ ወከፍ ንጉሃ 10 ደቓይቕ እኹል እዩ ወይ ድማ ቅድሚ ምድቃስካ ንትመጽእ መዓልትኻ መደብ ትሕንጽጽ ኣብቲ ግዜ ድማ እቲ ዘገድሰካ ንስኻ ኢኻ ትውስን እንታይ ከም ዝስራሕ ንስኻ ኢኻ ትውስን ነየናይ ቀዳማይ ትህብ ንስኻ ኢኻ ትውስን ወገነይ ሕጂ እንታይ ከም ትገብር ክነግረካ ቅድሚት መዓልትኻ ምዝዛምካ ጽባሕ ክገብሮ ዘለኒ ሰለስተ ገደስቲ ነገራት እንታይ እዮም ኢልካ ንገዛእ ርእስኻ ሕተት 30 ነገራት ኣይበልኩኻን ሰለስተ ነገራት ጥራይ ዝብለካ ዘለኹ እዚ ዝብለካ ዘለኹ እንተኽኢልካ ኣብ ወረቐት ድማ ጽሓፎ ምኽንያቱ ምስ ተጻሕፈ ናብ ተግባርነት ዝቐረበ ስለ ዝኸውን ናብ ተግባር ዝቐረበ ምስ ዝኸውን ድማ ዕውት ክኸውን ዓቢ ተኽእሎ ኣለዎ ምጽሓፍ ድምፀ ወጊዱ ኣብ ኣእምሮ ንጽርነት ክህልዎ ገብር ንትሕቲ ኣእምሮኻ እውን ንጹር መምርሕታት ይህብ እዩ እዚ ጥራይ ኣይኮነን ካልእ ምስጢር እውን ኣሎ መዓልትኻ ክትውጥን ከለኻ ግዜኻ ጥራይ ኣይትቆጻጸርን ኢኻ ስምዒታትካ እውን ኢኻ ትቆጻጸር ናይ ንጉሆ ዕግርግር ተወግድ ጸቕጢ ትቐንስ ሰባት ዘስተውህሉሉ ዕላማ ሒዝካ ናብቲ መዓልቲ ተኣቱ ኩሉ ግዜ ተመራሒ ዘይኮነስ እቲ ኣብ ቅድሚት ኮይኑ ዝመርሕ ሰብ ትኸውን ክነግረካ ድማ ኣብ ቅድሚት ምህላው ጽቡቕ ኣለዎ እዩ እታ ክሓተካ ዝደለኹ ሕቶ ሕጂ ክሓተካ ፍቐደለይ መዓልትኻ ቅድሚ ምጅማራ እንታይ ክትገብር ኣለካ ኢለካ ህይወትካ ብኣጋጣሚ ክትጓዓዝ ኣይትግደፋ ግዜኻ ብዕድል ኣይትጓዓዞ ነፍሲ ወከፍ መዓልቲ ብንጹር ብዕላማን ብስነ ስርዓትን ጀምሮ ምኽንያቱ እቲ ነታ መዓልቲ ዕላማ ዘውፅእ ሰብ እዩ ነታ መዓልቲ ዝዕወተላ ስለዚ ሎሚ ምሸት ርእስኻ መተርኣስ ቅድሚ ምዕራፍካ 10 ደቓይቕ ውሰድ እሞ መደብካ ጽሓፍ ጽባሕ ግራትካ ወይ ፍረኻ ክትፈሪ ወይ ድማ ፀሃያይ ከተብቆል ናትካ ሕርያ እዩ ናይ ሎማ ዓንቲ ሕርያ ማለት እዩ ካልኣይ ልምዲ ንኣእምሮኻ መግቦ እቲ መትከል ህይወት እንሆ ሃብታም ህይወት ክትነብር ተደሊኻ ንኣእምሮኻ ክትምግቦ ኣለካ ምኽንያቱ
اتزخبر نبرت كان السيو أمرو دما من باب يزمجب كنبب جزية بالليل الكات حاسب تخون جن كميل دا نتلفزيون وي تليفون جزية لك نحميتا جزية لك نهات أوقات أو جزية لك هاي زتبلو زلخ أنا عين نايس نفات من مخنيتاي نقدميت زي وسد حماق لمدتات هيوتيو سمعان ولودي كنجركا نعخا نقدميت وسدكا بكل صغيركا نأمر خازتكم بحق إني نجر نخت عبز جبركا نجر من مجاب معلتا ولمدخا جبر مصحفتي أستمهورتات نايدمت مدبات تمهرتي بودكاست زفتو نخان زم حيشو خان حسابات مكتتال لمدخا جبر قدن انت قوينو علتاو مقبي ترفكا قن معلتاو امرخا خام مقاب فتسين كاي تحمق إذا سلمتايو أزيه قداسو قوينو مخنياتو امرخا مرحي خاص لازقونه نعلم بخمي تترجما بزعبا نفسخا انتاي كم تأمن كابكالوت انتاي كم تتصبه انتاي كاليل كم تحسب امرخا يزوسن نامرخا قحف مقبومو وحف يوت كتنبريخا امرخا طبب مستمقبو دما زحاشه مرጫታት ክትገብር زحاشه ልምድ ክትሃንጽ ኣብዝላ ዓለ ደረጃ ክትነብር ክትጅምሪኻ ኣብ መዓልቲ 10 ገጻት ብምንባብ ጀምር 100 ይበልኩኻን 50 እውን ኣይበልኩኻን ካብ ሓንቲ ዓባይ መጽሓፍ 10 ገጻት ጥራይ ዝብለካ ዘለኹ ብዛዕባ ወልቃዊ ብዕባለ ክኸውን ይኽእል ፋይናንስ ክኸውን ይኽእል ጥዕና ዝምድናታት ፍልስፍና ኣመራርሓ ባህሊ ሃይማኖት ስፖርት ታሪኽ ዓወትን ዝኾነ ይኹን መዳይ ኣብ ህይወትካ ከተመሓይሾ ትደልና ኣምረኻ መግቦ ኣብ መዓልቲ 10 ገጻት ምንባብ ብዙሕ ኣይኮነን ግን እዚ ኣብ ዓመት 3650 ገጻት እዩ እዚ ማለት ኣብ ዓመት ካብ 10 ክሳብ 15 መጽሓፍቲ እዮም ክነግረካ ድማ መብዛሕትኦም ሰባት ካብ ካልኣይ ደረጃ ትምህርቶም ጀሚሮም ክንድዚ ዝኣክል ኣየንብቡን ህይወትካ ክመሓይሽ እንተደሊኻ ኣተሓሳስባኻ ክመሓይሽ ኣለዎ ኣተሓሳስባኻ እንተተመሓይሹ ውሳነታትካ መሓይሽ ውሳነታትካ እንተተመሓይሹ ኣታዊኻ ይመሓይሽ ዝምድናታትካ ዕድላትካን ሓጎስካን እውን ይመሓይሽ ብጠቕላላ ህይወትካ ከምቲ ትደልዮ ኮይኑ ክትሪኦ ትበቅዕ ወለዶይ ዘይሰዓር ክትከውን ትደሊ ዶ መልስኻ እውን እንተኮይኑ ንኣእምሮኻ መዓልታዊ ብዘይ ምቁራጽ ብምንባብ መግቦ ልክዕ ከም ምጽራይ ኣስናንካ ቋሚ ልምድኻ ግበሮ ካብ ምንባብ ጥበብ ይርከብ ጥበብ ድማ ድርኺት ዘይክእሎ ነገር ክገብር ይኽእል እዩ ህይወትካ ምስ ተጸገመት ጸቅዒ እቲ መንገዲ ንጹር ዘይከውን መራሒ ንድሕሪት ክትተርፍ ምስ ተፈተንካ ድማ ንቕድሚት ክስሕበካ እዩ እቲ ብድሆ እንሆ ናይ መጀመርታ መጽሓፍካ ደሉ ገጽ ሓደ ገንጽል ኣእምሮኻ ምሽርሻር ኣቋሪጹ ክዓቢ ዝጅምረላ መዓልቲ ድማ ሽዑ ይኸውን ህይወትካ ክሃንጽ ዝኽእል ሓንጎል ህነጽ እዙይቲ ንኣእምሮኻ ብጥበብ ናይ ምምጋብ ሓይሊ ሳልሳይ ልምዲ ኣካላዊ ምንቅስቓስ ብምስራሕ ጥዕናኻ ሓሉ እታ እንኮ ክትትካእ ዘይትኽእል ስለ ዝኾነት ንኣካላትካ ተኻነኸና ብዛዕባ ትምኒት ዕላማን ራእን ምዝራብ ቀሊል ግና ንዓኣቶም ክትስዕቦም ዘኽእል ፀዓት እንተዘይብልካ እንታይ ትርጉም ኣለዎም ንመወዳእታ ግዜ መዓሲኻ ብዕላማ ኣካላዊ ምንቅስቓስ ጌርካ ንመስትያት ኢልካ ኣይኮነን ንኻልእ ሰብ ክትምስጥ ኢልካ ኣይኮንኩን ዝብለካ ዘለኹ ኣካላዊ ምንቅስቓስ ትገብር ነቲ ዝተዋሃበካ ህይወትን ጥዕናን ንምርካብ ጥራይ እዩ ማራቶን ሙግያይ ወይ ድማ ኣባል ሓንቲ ጋንታ ምዃነ የድልየካኒ መዓልታዊ ብዕላማ ዝግበር ኣካላዊ ምንቅስቓስ ጥራይ ዘድልየካ ንግሆ ኣካላትካ ምዝርጋሕ ኣብ ሳሎንካ ሓፂር ስፖርታዊ ምንቅስቓስ ምግባር ኣብቲ ትነብረሉ ከተማ እግሪ ጉዕዞ ምግባር ዝኾነ ክትገብሮ ትኽእል ነገር ግበሮ ጽባሕ እውን ደጊምካ ግበሮ ምንቅስቓስ ድፊኢት ይፈጥር ድፊኢት ድማ ድርኺት ይፈጥር ድርኺት ድማ ሓያል ዝገብረካ ወገነይ ንኣካላትካ ከም ናይ መፈጸሚ ማሽን እምበር ከም መኽዘን ኣይተሓዞ ጽቡቕ ጌርካ መግቦ ጽቡቕ ጌርካ ዕረፍቲ ሃቦ መዓልታዊ ድማ እንቀሳቕሶ ኣካላዊ ምንቅስቓስ ምስ ተዘውትር ህይወት ክሳብ ክንደይ ዝተፈላለየ ስምዒት ከም ዝስምዓካ ክትገረም ኢኻ ብርእሰ ተኣማምነት ኢኻ ትዛረብ ዝያዳ ብንጹር ትሓስብ ሓያል ኮይንካ ኢኻ ትረአ ዓወት ኣእምራዊ ጥራይ ዘይኮነስ ኣካላዊ እውን እዩ ኣካላትካ ሸለል ምስ ትብሎ ኩልንትናኻ ይሳቐ ኣካላትካ ምስ ዝሕይል ግና ኩሉ ልዕል ይብል ናይ ተግባር ስጉምትኻ እንሆ ኣብ መዓልቲ ን20 ደቂቕ ኣካላዊ ምንቅስቓስ ግበር ወላ ብንእሽቶ ጀምር ግን ሕጂ ጀምር ኣካላትካ ምንቅስቓስ ብእግሪ ምጓዓዝ ወላ ሳዕሳዒት እውን ክትገብር ትኽእል ኢኻ ምንቅስቓስ ጥራይ ይኹን እምበር ምኽንያቱ ኣካላዊ ምንቅስቓስ ንዕላማኻ ህይወት ይዘርኣሉ ጻዕሪ ዘይብሉ ዕላማ ድማ ትምኒት ጥራይ እዩ ወለዶይ ክትመርሕ ክትሃንጽ ከተነቓቓሕ ትደሊ ዲኻ በልጥዕናኻ ማዕብል ሓይሊ ምምዕባል ድማ ካብ ምንቅስቓስ ኣካላት እዩ ዝጅምር رابعي لمدي علاماتك معلتا وداغم رئي وي جمجم نتي ترى نجر كاب تفولي انتاي كم زفولي تفلت راه
اتزفوليوم علاماتات علاماتات كم ماغنيتيوم نام مصايخا صعبخا غنا اب قرميخا انت دعا اقميتكا يوم طراي انتي علامه خم زلك اب نفسو وكف معلتن نفسخا انت زخا خيركا يا طراي كحتى كادو ابي كم تخيت تفلطرو كابو علامه خا معلتو ترييرو سبات بسنك سئنت علامه زيكونس بسنك زوصو علامه مرسع عميم زفشلو حنساب يصحفوو يحغسو دحريو ابصاصن نتصحفو قبيرم علامه كم زلوم يم زحاسبو جنات علامهم قدم يم رسيعمو مخنياتو معلتو سل زيريو اذا فلت زي تجمجم علامه اب حصير غزي بناب حدش مزنبال مطرطارن زتكاي شتوتات عمامات طراي زيكونس علاماتات ونيم معلتو علامه انت زي وطيخا دما نسومون كتهوتتيخا اب عمتكا كتفشليخا اسك قليل علامه خبكا ابز حجوان سلسته تغبرن تبهق شتوتات مرص عبي يخون نشتو ولقاو يخون مياو بزي قدس كاب صباح نغو جميركا دما اب عينتخا اب اذنخا اب منفسكا كساب زاتو عاول كان ببوم كساب تامنم تزاربولم كساب تسمعم امونم كساب تبصحم دما صعبوم معلتو غمغام معلتو تخرت يمص تخرتكا كمي غيركا تعوتي وغني هوتكا تقير تدلي ديخا بالعلاماتاتكا نغو بر اب عمت مصه حدا غزي ابوازي ما حدش عمت رايت رايو كم حدا ازازي نتتل خو زغمغم نسخاون نزيوم كتغمغمم غديت علقا اتبدو نو صحفات علاماتاتكا بتريلو بتا امستياتكا اب تليفونكا او وشط ديارخا امطم دحري دما معلتو رايو بزياده بزراخا يمطن زياده يسمعكا بزياده بستسمعكا مطن دما ناي تغبار تخولخا يعبي حمشاي لمدي معلتو مسغان تلامد مبزحت يوم سبات نتدرو زلوم مسغان قدم مهابم كلا عبي نجر يمصبي اتصقم دما نسيو مسغانا علتاو مسخون حيل له مخنياتو تحقي اب هيوتك اتتتكروليو انداتبازح زخيد اب صقمات طرايت انت داتو كيركا صقماتك يعبي اب سئنتك انداتو كيركا سئنتك يبزح بانصارو اب هيوتك انت داتو كيركا جن اب هيوتك نمئمان زصقم دنق نجر يخسر مسغانا زيهو بسبات كبيد هيوت يوم زنبرو حيلم تحتيو سمعت هيوتهم ونطفي مسغانا زي تفلط لبي حسكا حبتام هيوت كتحنص اي تخيلنيخا حبتام هيوت كتحنص تدل انت خوينكا ولا هيوت كبيد كوينا بسمعك اوان ولا تمنقدي نوي حبز خون الاوان لبخا بمسغانا مليخا نتصبق نمرعي عينتخا كتسلطنا لك ولودوي حدا عيو غزا خبكا فقدلي نغون غو بيوتكا سلت زلك عبي نجر طراي كتمسغن زغباكا سلسته نغرات صحاف 10 يبولكخان 10 يبولكخان سلسته قللت نغرات طراي نابنت ملوط عنا سلازلكا مسغن مخنياتو ابز حج ساعات نزا زلاتكا طعنا سينوم حرر زبلو سلازلو اما مق غزاخا سلاز حدركاون امسغن مخنياتو كندي ابز حج ساعات فقود سهران مدربدان بحرن وتهدرنا نكرترت زبلو وغناتكا سلازلو نزا معلت زيا سلازبقع خاونا مسغن مخنياتو دقوم سعيمم زوفور غن زيتمالسو صباح خمسغن يندابلو غنان لو مخريوا زيك على سبات سلازلو نزا ملخت تسمعم خالكونا مسغن مخنياتو بسنك عدلاتنا انترنت مسعنن بسنك تفطراو حمام مسمامن معوارن اذا مخرزي اخصم عوازيك على وغنات سلازلو امنن ولدي نزيوم مستمسغن نمنفسكا نعت حساسبخا نسبات بخمي كم تحزم حيلخا قير كتريخا مسغانا سمعك خلو استفالالي من قديخا تزارب باستفالالي من قديخا تخيد زحش عدلات تركب سبات دما مس حدا قيمن مررن هيوت زبز حساب زي كونس مس حدا زمسغن سب كخونيوم زدليو مسغانا نخسمعك قدنا بهيوتك عبي نجر كفطرا يدليكاني مسغانا كابت درو زلك هيوتن لعلي اي حتتني نق حت راي زحتت سلازي ابزلخا يجمر از ذكر وغني نخلو تدلي الناس عبكا نتدرو زلكا مسغن بخومي خات عبي بخومي خات مرح بخومي خادمات اللعل شاد شاي لمدي مزراب كان علامان اونتاونتن يكون ولودوي انا بخبير منقد استمهاركو نجر كنجركا قالاتكا زرئي كابت زورو لوان دما قال نجر تتكل كم زلخا فلت قدم مزرابكا وي ابوان مزرابكا انتي يتكل علخو الكان غزا رسخاتت قال سبات زرباهم قم نجر كم زي بلو اندافلوت يم بزي مقداس تزاربو يحاميو يماررو ينقفو شعون غزا رسوم سلامنتا هيوتهم كبير كوينو خمز سمعم
ስለምንታይ ዝምድናታቶም ከም ዝፈርስ ስለምንታይ ዕድላት ከም ዘምልጦም ሕቶ ኣለዎም ቃላት ክልተ ዓበይቲ ነገራት ይገብሩ ኣንፈት ይህውን ሓይሊ ይፈጥሩን ስለዚ ብርሃን ዕላማን ተዛረብ ብሕያውነትን ብንጹርን ተዛረብ ኣሉታውያን ቃላት ካብቲ ውድቀት ክገብሮ ዝኽእል ንላዕሊ ቀልጢፎም ርእሰ ተኣማንነትካን ክጠፍእዮም ዝገብሩ ብኣንጻሩ ግና ናይ ኣወንታውያን ቃላት ናይ እምነት ቃል ናይ ረኣ ቃል ንሓደ ናትካ ይኹን ናይ ካልእ ሰብ ህይወት ክቕይር ይኽእል እዩ ስለዚ ኽብረተይ እዚ ልምዲ ግበሮ እንክትዛረብ ከለኻ ቃላትካ ተዓዘብ ብዛዕባ እትፈርሖ ዘይኮነስ ብዛዕባ ዘድሊ ክትዛረብ ንገዛእ ርእስኻ ሰልጥን ተስፋ ምቑራጽ ኣብ ዝስምዐካ እዋን እውን ከይተረፈ ንኻልኦት ተባብዓዮም ሕጂ እውን ሓንቲ ቻለንጅ ክህበካ ምስ ገዛእ ርእስኻ ብኸመይ ትዛረብ ኩሉ ግዜ ደኺመ ኣለኹ እዚ ክገብር ኣይክእልን እየ ካልእ ሰብ ካባይ ይሓይሽ ዲኻ ትብል ንድሕሪት ዝመልሰካ ዘይኮነስ ንቕድሚት ዘሰኩመካ ቅንዕና ዝመልኦ ነገር ንገዛእ ርእስኻ በል ቃላትካ ካብቲ ትግምቶን ላዕሊ ሓይሊ ዝተሰከመ እዩ ስለዚ ቃላትካ ነቲ ሕማቕ ኩነታት ንምግላጽ ኣይትጥቀመሎም ነቲ ሕማቕ ኩነታት ንምቕያር ተጠቀመሎም ሻውዓይ ልምዲ ምስትንታንን ምጽራይን ምድላውን ጌና መንእሰይ ከለኻ ካብቲ ማእኸላይ ዕድመ ሰብኣይ ወይ ሰበይትን ላዕሊ ቁልጡፍ ምዕባለ ክትገብር እንተደሊኻ ምስትንታን ምጽራይን ምድላውን ልምድኻ ክትገብሮ ኣለካ ምሸት ቅድሚ ምድቃስካ 10 ደቂቕ ወሲድካ 10 ደቂቕ ጥራይ ዝብለካ ዘለኹ ንነብስኻ ዘን ሰለስተ ሕቶታት ሕተታ ሎሚ እንታይ ጽቡቕ ሰሪሐ ካብዚ ዝሓሸ እንታይ ክገብር ይኽእል ነይረ ጽባሕ እንታይ ክቕይር ኣለኒ ወይ እንታይ ሓድሽ ነገር ክመሃር ኣለኒ እዚቲ ወልቃዊ ዕብየት ዝበሃል ከምኡ ተዓቢ ከምኡ ንህይወትካ ትስሕሎ እዚ ዘክር ወገነይ ንሰዓት ዘይኮነስ በቲ ኣብቲ ሰዓት ዘፍረኻዮ ዋጋ ኢኻ ትኽፈል ኣስተንትኖ ዝበሃል ድማ ነቲ ዋጋ ብኸመይ ከም ተባዝሖ እዩ ዝምስክር ግን ኣስተንትኖ ጥራይ እውን ኣይትግበር ምንጻር እውን ግበር ሎሚ ከምቲ ዝተሓስበሉ እንተዘይከይዱ ነቶም ጸገማት ኣነጽሮም ድሕሪኡ ድማ ንጽባሕ ንኽትመሓይሽ ተዳሎ ቅድሚ ድቃስካ ትገብሮ ንጹርነት ንጽባሕ ንግሆ ርእሰ ተኣማንነት ስለ ዘምጽእ ቅድሚ ምድቃስካ ንጽባሕ ዝኸውን ሸተታትካ ቐምጥ ነፍሲ ወከፍ መዓልቲ ብዕላማ ትነብር ተደኣ ኮይንካ ብኣጋጣሚ ግዜ ይተባኸንን ኢኻ ንኣሽቱ ናይ ማዕጾ መፍትሕ ነቲ ዓብይ ማዕጾ ከም ዝኸፍቶ ነፍሲ ወከፍ 10 ደቂቕ ናይ ምሸት ምስትንታን ድማ ኣንፈት ህይወትካ ቅይር ይኽእል እዩ ስለዚ እቲ ልምዲ እንሆ መዓልትኻ ቅድሚ ምውዳእ ኣእምሮኻ ተጨኒቆ ይትግደፎ ዝተምሃርካዮ ንድሕሪት ኣይትግደፎ መጻኢኻ ንኣጋጣሚ ይትግደፎ ሎሚ ኣስተንትኖ ምሸት ቅድሚ ምድቃስካ ተሓሳስበኻ ንጽር ንጽባሒቱ ድማ ተዳለወሉ ከምኡ መዓልታዊ ልምዲ ለባማት ኣብ መወዳእታ ገለ ነገር ክብለካ ሕጂ እዚ ልምድታት እዚ ኣዝዩ ቀሊል ይመስል ኢልካ ትሓስብ ትኸውን ሓቅኻ ኢኻ ቀለልቲ እዮም እቲ ሓደጋ ግን እቲ ክትገብሮ ቀሊል ንዘይምግባር እውን ቀሊል እዩ ነቲ ዘውፃኻዮ ፕላን ክትገድፎ ቀሊል እዩ ኣብ ክንዲ መጽሓፍቲ ምንባብ ሓጸርቲ ቪድዮታት ምርኣይ ክትገብሮ ይቐልል ኣብ ክንዲ ንቕድሚት ምስጓም ምጉርምራም ምምራር ይቐልል ዕላማኻ ክትርስዖ ቀሊል እዩ ንነገራት ከም ንቡር ክትወስዶም ቀሊል እዩ ብዘይ ሓልዮት ንምዝራብ ቀሊል እዩ ካብ መዓልትኻ ከይተምሃርካ ክትድቅስ እውን ቀሊል እዩ እቲ ጸገም ድማ ንሱ እዩ ምኽንያቱ ኣብ ነፍሲ ወከፍ ንእሽቶ ልምዲ እተቋርጸሉ እዋን ካብቲ ትደልዮ ህይወት በብቑርብ ትርሕቕ ኣለኻ ማለት እዩ እቲ ጽቡቕ ነገሩ ግን እዚ እዩ መዓልትታትካ ብፕላን ክትከይድ ትጅምር ብናእሽቱ ዝገበርካዮም ልምድታት ትሕበል ከምኡውን ናእሽቱ ልምድታት መዓልታዊ ምስ ዝድገሙ ንጹርነት ዲሲፕሊን መርሕነት ዘለዎ ሰብ ይገብሩኻ እቲ ክትነብሮ ዝግብአካ ህይወት ይሃንጹ ስለዚ ንዓኻ ዘቐምጠልካ ናይ መወዳእታ ብድሆዝ እዩ ካልእ ግዜ ይትጸብእ ሕጂ ካብተን ዘለዓልናየን 7 ልምድታት ሓንቲ ልምዲ ሓንቲ ጥራይ ምረጽ ካብ ሎሚ ድማ ጀምር ጽባሕ ድማ ደጊምካ ግበሮ ቀጺልካ እውን ደጊምካ ግበሮ ምኽንያቱ እቲ ልምድታት ዝቋጻጸር ሰብ ንመጻኢ ስለ ዝቋጻጸር በዚ ድማ ኢኻ እቲ ዘይዕገትን ዘይሰዓርን ሰብ ትኸውን ካብኡ ምህዳም ዘየድልየካ ህይወት ትሃንጽ ሓደ ንእሽቶ ስጉምቲ ሓደ ዱልዱል ልምዲ ኣብ ሓደ እዋን ትሃንጽ ወለዶይ ክሳብ ሕጂ እንድሕር ዳኣ ተኸታቲልካኒ ኣዝየ የመስግነካ ግን ሓደ ነገር ክሓተካ ካብቶም ዘለዓልናዮም 7 ልምድታት ኣየነይቲ መሪጽካ ካብ ሎሚ ክጅምር ወሲንካ ከምኡ ድማ ካብቶም 7 ልምድታት ድሮ ትገብሮም ዝነበርካ ኣየነይቲ እዮም ኣብ ቦታኸም ተቐምጠለይ ብዝተረፈ ግን ናብ መቕርብካን የዕሩኽትኻን ኣዝማድካን ሓፈሻዊ ዕብየት ትፈጥረሎም ወይ ድማ ዕብየት ክህልዎም ኣለዉ ትብሎም ሰባት እዛ ቪድዮ ሼር ተልካልዮም ምናልባት ሓንቲ ስጉምቲ ናብ ዕብየት ክትከውን እያ ስለዚ ናብቶም ትፈትዎም ሰባት ሼር በለሎም ቴንክ ዩ
حنت عباي ورحي بزحات كواخبتي صرناي سلام مبراتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا هاي مستبرانو كرصوم تفتاوي سلماتنا السماي تفترو بحرياوي بعلوم نبعلوم النات دراربو نزات سلمات مريت برهانوم يهبو برهانوم يهنبو حدا جزيت سلام دبنا يشفنوم يتارات روخا يلوم قد تبلوم والتانا بنفاس تنتيقو مستدف أدبنا تسلموم تريوم كتنو ببانا كتنو نابانا حنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا ورحن كواخبتنا برهتنا يسورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبراتي والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبراتي